ናብ ዝቕፅል ዜና ምስ ንሰግር ፅምብል መበል 22 ዓመት ናፅነት ኣብ ዞባ ዓንሰባ ብደረጃ ዞባ ከተማ ከረን ብ21 ግንቦት ብልዑል ማዕርግ ተፀምቢሉ በርሀ ዝፋን ዘዳልዎ ፀብጻብ ኤልሳ ተስፈ ማርያም ፅምብል መበል 22 ዓመት ናፅነት ኣብ ዞባ ዓንሰባ ብደረጃ ዞባ ኣብ ከተማ ክረናብ ዝተካየደ ፀሓፊ ግደፍ ኣቶ ዋልኣሚን መሓመድ ስዒድ ሚኒስተራት ኣዘዝ ሰራዊት መራሕቲ ሃይማኖትን ህዝብን ኣብ ዝተረኽብሉ ብ21 ግንቦት ብልዑል ማዕርግ ተፀምቢሉ ኣብቲ ስነ ስርዓት ኣመሓዳሪ ዞባ ዓንሰባ ኣቶ ጌርግስ ግርማይ ኣብ ዘስምዐ ቓል ናይ ሎም ዓመት በዓል ናፅነት ህዝቢ ኤርትራ ንስውርን ጉህድን ሽርሕታት ተፀባእቲ ብንቕሓት መኪቱ ኣብ ዕማም ህንፀት ሃገር ተፀሚዱሉ ኣብ ዘሎ መድረኽ ይበዓል ምህላው ፍሉይነት ከም ዘለዎ ብምጥቃስ ኣብ ውሽጢ ወፃእን ዝርከብ ህዝቢ ኤርትራ ሓይልታት ምክልኻሉን ህዝባዊ ሰራዊትን የውሃና ድሕሪ ምባል ኣብዚ ዝሓለፈ 22 ናይ ናፅነት ዓመታት ኣብቲ ዞባ ዝተሰላሰለ መደባት ልምዓትን ኣብ ባይታ ዝተመዝገበ ውፅኢትን ብዝርዝር ኣብርህዮም ኣመሓዳሪ ከተማ ከረን ኣቶ ተኪኤ ቀለታ ብወገኑ ህዝቢ ኤርትራ ኣብቲ ንናፅነት ንምምፃእ ኣብ ዘካይዶ ዝተናውሐ ቃልስን ልላውነቱ ንምውሓስን ኣብ ዝቐፀለ ዝተሓላለኸ ጉዕዞን ንዘርኣዮ ፅንዓትን ምፅማምን ከምኡውን ዝፈፀሞ ጅግንነትን መዳርግቲ ከም ዘይብሉ ገሊጹ። ኣብ መወዳእታ ኣቶ ተኬ ነቲ ፅምብል ዋናታት ኮይኖም ዕዙ ዘበርክቶ ንዝገበሩ ኩሎም ምስጋንኡ ኣቕሪቡ እቲ ንኣስታት 2 ሰዓት ዝቐፀለ ፅምብል ብባህላውን ስነ ጥበባውን ምርኢት ጉጅለ ባህሊ ሚራስን ተማሃሮን ደሚቑ ነይሩ። እዚ ከምዚ ኢሉ እንከሎ ከም ኣካል ናይቲ ፅምብል ናፅነት ንምዕራግ ዝተካየደ መደባት 10 ኣፍረይቲ ትካላት ምምሕዳራት ከባቢ ሚኒስትርታትን ሃገራውያን ማሕበራትን ዝተሳተፈኦ ምርኢት ካርኒቫል ብ21 ግንቦት ኣብ ጎደናታት ከተማ ከረን ቀሪቡ።